ዓርከይ። ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን መደባትና ዘለኩም ሃናጺ ርእይቶ ብቕኑዕ መንፈስ ተካፍሉና ምህላውኩም ክብረት ይሃበልና። ብዙሓት እትህቡና ዘለኹም ርእይቶ፣ ብፍላይ እዚ እነቕርቦ ዘለና ትሕዝቶ ብተንቀሳቓሲ ፊልም ዝተሰነየ ንክኸውን እዩ። ከምቲ ብተደጋጋሚ እንሕብሮ ዘሎና፣ ኣብ መጻኢ ከነተግብሮ ምዃንና ቃል እናኣቶና፣ ንሎሚ ናብ ዘዳለናዮ ትሕዝቶ ክንሰግር። ሰናይ ምክትታል። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከም መቐጸልታ ናይቲ ኣብ ፍሉይ ፍጻሜ ዘተኩር መደባትና፣ ንሕጂ ኣብ ፓራዲዞ ኢና ንርከብ ዘሎና፣ ኣብ ሓንቲ ኣብነታዊት ዝኾነት ስድራ። እዞም ስድራ፣ ስድራ ቤት ነፍስሄር እምባየ ተስፋጽዮን እዮም። እዛ ስድራ እዚኣ ሓንቲ ካብተን ኣብነታዊት ዝኾነት ኣብ ፓራዲዞ ፍልጥቲ ዝኾነት እያ። እዞም ሰብ ሓዳር ብጽኑዕ ፍቕሪ ዝልለዩ እዮም። ንኻልኦት እውን ኣብነት ዝኾኑ እዮም። ስለዚ ነዚ ኢና ሎሚ መሪጽናዮም ዘሎና። ኣብ ሰዓት እዚ ምስ ሕሳስ ልደ ወዶም ኢና ሕጂ ኣብ ገዝኦም ንርከብ ዘሎና። ሕራይ እሞ፣ ደጎል፣ መጀመርያ ንዝገበርካልና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ኦኬ፣ እዚ ዕድመ ዝሃብካኒ ገዛ መጺኻ ከም ኢልካ ዝዛረብካኒ የቐንየለይ። ከምዚ ኣቐድም ኣቢለ ክጠቕሶ ዝጸናሕኩ፣ እዞም ክልተ ብህይወት ዘየለዉ ክቡራት ወለድኹም፣ ክቱር ዝኾነ ፍቕሪ ከም ዝነበሮም፣ ብኣብነት ዝጥቀስ ኣካይዳ ከም ዝነበሮም እዩ ዝፍለጥ። ንስኻ ከም ሕሳስ ልደ መጠን፣ ኣብ መንጎኦም ዝነበረ ፍቕሪ ከመይ ትገልጸልና? እሞ ቅድሚ ወለድና እኳ ብጣዕሚ ጽቡቕ ዝኾነ ፍቕሪ ኢና ርኢና፣ ካብኣቶም እውን ተማሂርና። ኣብ ዝኾነ ይኹን፣ ኣብ ንሕና ዘለናዮ ቆየቓ ይኹን ካልእ ዓይነት ዘረባታት ይኹን፣ ዝኾነ ዓይነት ዘረባ ሰሚዕና እውን ኣይንፈልጥን ኢና። ብኸምኡ ኸዓ ኢና ኩላህና ተድባል ኮይንና። ናይ ብሓቂ ጽቡቕ ፍቕሪ፣ ጽቡቕ ህይወት እዩ ነይርዎም ስድራና። ኣነ እሞ ብቐበጠጥ እየ ዓብየ፣ ብስድራይ፣ ብኣሕዋተይ፣ ብኩሉ እቲ ዝነበረ ህይወት ኣዝዩ ቀበጠጥ ዝነኣስኩ ስለ ዝነበርኩ፣ እሞ ኸዓ ኣዋልድ ስለ ዝነበራ ምዕባየይ ኣዝዩ ብቐበጥበጥ እየ ዓብየ ኣነ። ብጣዕሚ ጽቡቕ፣ ካብ ስድራይ ጀሚርካ ድሓር ናብ ኣሕዋተይ ኣዝና ጽቡቕ ፍቕሪ፣ ጽቡቕ ህይወት ብቐበጥበጥ እየ ዓብየ ኣነ። ኣቦይ እምባየ ኣብ ምንታይ ስራሕ እዮም ተዋፊሮም ነይሮም? ኣቦይ ኣብ ንግዲ ነይሩ፣ ኣብ ሕክምና እውን ብዙሕ ተድባህል ይገብሩ ነይሮም። እቲ ንሕና ሞር ዘርከብናሉ ግን ኣብ ንግዲ እዩ ነይሩ እቲ ናቶም ስራሕ። ኣብ ድኳናት ነይረን፣ ስታላ ነይረን፣ ብኸምዚ እዩ ነይሩ እቲ ናቶም ህይወት ናይ ስድራይ። ኣቦኻ ከምቲ ንፈልጦ ንሕና እውን ዓርኮትኮት በሃላይ ነይሮም። ምስኡ ኸዓ ለጋስ ሕያዋይ ምንባሮም ክቋየቑ ተሰሚዖም ካብ ዘይፈልጡ ናይዚ ገዛውትና ወለዲ እዮም። እስኻ ኸ ከመይ ተስተውዕለሉ ነዚ? እዋ፣ እንታይ መሲልኩም ኣብዚ ገዛውትና ሕጂ ሲ ዋላ ዝዓበዩ ዝነኣሱ ንሳቶም እንዲዮም ነይሮም ዓበይቲ ኣብቲ ሰዓት እቲ። ወላ ንጎረቤት እዮም ድሕር ደኣ ቁሩብ ድሕሪ ሰዓት 6 ኮይኑ ሲ ስጋብ ሕጂ ኣበይ ጸኒሕኩም ኢሎም ንናይ ወለዶም ቅድሚኦም ዝሓለፉ ዝነበሩ እንድሕር ኮይኖም፣ ዒራ ደቀይ ኣይኮኑን እሞ ወይ ተበሃል ኣይኮኑን ኢልካ ሸለልትነት ኣይነበረን ኣብቶም ዓበይቲ። ኣብ ስድራይ ጥራይ ዘይኮነስ ዋላ እቶም ዓበይቲ ፓራዲዞ ዝጽውዑ ዝነበሩ ሲ፣ ኣነ ንባዕለይ እንድሕር ደኣ ኣምስየስ ከም ኣቦይ ኮይኑ ዝቐጽዑኒ ሰባት ሲ ነይሮም እዮም። እስካብ ሕጂ ኣበይ ነይርካ? እንታይ ደኣ መስዩ? ኣበይ ጸኒሕካ? ዝብሉ ወለዲ እዮም ነይሮምና። ኣብ ኩሉ ተድባል ነይሮምና። ስቲል ሕጂ እውን ኣለውና ሓደ ክልተ ዓበይቲ ብዚ ከምኡ ዓይነት ውርሻ ዘለዎም፣ ብኸምኡ ዓይነት ክንከይድ ኢና ጸኒሕና ንሕና። ኣብ መንጎኦም ዝነበረ ሓልዮት፣ ፍቕሪ፣ ምትእስሳር ክሳብ ክንደይ ንዓኻ ጸልዩካ? ንስኻ ሕጂ በዓል ሓዳር ኢኻ ዘለኻ፣ ኣቦ ሓሙሽተ ውሉዳት ምፈሪኻ ኣለኻ። ከመይ ጸልዩካ እስኪ እቲ ናቶም ኣተሓሕዛ? ንስኻ ኸ ከመይ ተንጸባርቆ ኣለኻ? ወል፣ ሳላ ጸግኦም እንዲና ስጋብ ሕጂ ንኸይድ ዘለና፣ ብጸጋ ናይ ስድራና ኢና ንኸይድ ዘለና። እቲ ፍቕሪ ኩሉ ግዜ ካብቲ ወላዲ እዩ ዝጅምር። ካብ ወላዲ ናብ ውሉድ ከዓ ይሓልፍ እቲ ተድበሃል። ንሕና እቶም ክልተ ደቀይ ብሕልፊ ደሳንን ሲዶና፣ ኣዝዮም ሓንቂቖም እዮም ብስድራይ። ብጽቡቕ ተድበሃል እዮም ተኾስኪሶም ዓብዮም። ሕጂ ንሳቶም እውን ነቶም ንኣሽቱ ኣሕዋቶም ካብታ ናይ ዝረኣይዋ ዝኾነ ነገር ክሪኡ ከሎ፣ ሕጂ ዋላ ንብረት ክሪኡ ከሎ ሓደ ክልተ፣ እዚኣ ናይ ኣቦይ ዝነበረት እያ ኢሎም ይዝክሩ። ሓንቲ ስእሊ ኣላ እውን ክርእየካ እየ። ካብ ላዕሊ ገዛውትና ክመፁ እንድሕር ርእይዎም ደሳኒ፣ ባርኔጦምን ቆቢዖምን ተቐቢልዎም ስለ ዝመፅእ ዝነበረ፣ ስጋብ ሕጂ ኣብ ትርኣስ ዓራቱ ኣላ እታ ቆቢዕን ተድባህልን ብኣካል። ፕላስ ከዓኒ ብስእሊ ከዓኒ ወዲ ሓፍተይ መፂኡ ነይሩ ካብ ካናዳ። ኮፍ ኢሉ ከሎ ብኮነ ኢሉ ይኮነን ስኢልዎ። ኮፍ ኢሉ ከሎ ንዓ ትራዩስ ውህ ጽቡቕ ኮይኑ ዝቆልዓ ኢሉ ጣዕ ኣቢሉ ዝሰኣላ ስእሊ እውን ኣላ። ሕጂ እቲ ንብረታት ክርእይዎ ከሎ ከይተረፈ መዘኻኸሪ ዝኾነ ነገር ኣሎ። ጽቡቕ ዓቢና፣ ጽቡቕ ከዓ ደቅና ከዓ ነቶም ዘርከብሎም ስድራና ከዓኒ ብጣዕሚ ጽቡቕ። ሕራይ ደጎል፣ ክልቲኦም ወለዲ ዕድመ ጸጊቦም እዮም ካብዛ ዓለም ሓሊፎም። ክልቲኦም ዳርጋ ጥዕና ይስእንሉ ኣብ ዝነበሩ እውን ከይትቕድመኒ፣ ከይትቕድምኒ እውን በሃሃሉ ከም ዝነበሩ ንፈልጥ። ከምታ ዝበልዋ ቅድም ንሶም ኣብ ዝዓረፍሉ ንሰን ከዓ ኣብ ሰሙኖም እየን ስዒበን። እቲ እንታይ እዩ፣ ሓንሳብ እዮም ከይዶም ኢኻ ክትብሎም ትኽእል። በቲ ዝጸንሓና ዘረባታት እውን ሰብ ቃል ኪዳን ድሕር ናይ ብሓቂ ፍቑራት ጸኒሖም፣ ብሓደ እዩ መንጎዶም እዩ ዝበሃል። እወ፣ ሕጂ እሳቶም እውን ትብል ነይራ ኣደይ እውን ድሕሪ ጸበልኩም ሓንቲ መዓልቲ ኢላ ልክዕ እታ ጸበሎም ምስ ሓለፈት፣ ድሕሪ ሰሙኖም ምስ ሓለፈት ማለት እዩ። ሶኒ እታ ዳ ኣቑሑት ዳስና መሊስና ንሰሉሱ ኣዴታይ ከምታ ዝደለየታ ገይራ ከዓኒ ተባ ኮይኑ ድሕሪ እቲ ሰብ ግን ከጸናንዓካ ከሎ ወይ ክዛረብ ከሎ ክሰምዖ ከለኻ ክልተ ፍቑራት እንድሕር ኮይኖም ብሓንሳብ እዮም ዝኸዱ። መንገዲ ናይ ፍቑራት እዩ ዝብል ኣገላልጻ ስለ ዘሎ ንሕና እውን ተቐቢልናዮ ማለት እዩ። ኣቦይ እምባየ ሽዑ ዝከረኒ እዩ፣ ኣብ ዛውል እዮም ተቐቢሮም። ኣደይ ለተዝጊ እውን ኣምጺእኩመን ነርኩም መስለኒ። እወ፣ መጽያ ነይራ። ከቢድዋ እዩ ነይሩ፣ ግን ቁሩብ ክትከይድ ኣለዋ ስለ ዝተባህለት፣ እሳ እውን ክትቀስን ስለ ዘለዋ ሒዝናያ። ልክዕ ኣብኡ ካብ መኪና እውን ብዙሕ ኣይወረደትን፣ ግን እሱ ጌርና መጺና። ድሕሪኡ እውን ናይ ነዊሕ ሰዓታት ከቢድ ማይ ወቒዑ፣ ናብቲ ዓዲ ክንኣቱ ይከኣላን፣ ዓብዪ ሩባ ስለ ዘሎ፣ እዚ ካይዳ ጻድቃናት እዩ፣ እዚ ማይ ከምዚ ዝብል ተባሂልና፣ በዚ ኸዓ ተባህል ጌርና። ዘይተጋነነ ዝኽሪ ዓመታዊ እውን ትገብረሎም ኢኻ ተገዲስካ፣ ከየግፋሕካ፣ በዚ ንዕዘበካ ማለት እዩ። እዚ እቲ ካህናት መጺኦም ኣብ ገዛኻ ከምቲ ናይ ወለዲ መጺኦም ሓመዶም ክነውፉልካ፣ ንእሽተይ ተባህል ጌርካ ከዓኒ ብጀካ እታ ንወለድና ንገብረሎም ካልእ ጸበል ስለ ዘይንገብር፣ ጸበል ነቲ ሪጋ ምስኦም ምስ ዝዓበዩ፣ ምስኦም ዝነበሩ ኢልና ኣብታ ሪጋና ጸዊዕና ነቶም ዓበይቲ ክንዝክር ንማለት ተደይ ኮይኑ ብዙሕ ንገብረሉ ኣብነት የለን። ግን ነዞም ገዛውትና ጸዊዕና ግን ቁሩብ እቲ ገዛና ክረግጹልና ኣብዚ መጺኦም መንፈስ ቅዱስ ዝተባህል ከውርዱልና ስለ ንደሊ ጥራይ እቲ መጺና ኣብዚኣ ዝኽሪ ንገብረሎም ካህናት ነእቱ፣ ዓበይቲ ጎረባብትና ከኣ ንጽውዕ። ቅድም ኣቦይ እምባየ ዓሪፎም ስለ ዝነበሩ፣ ኣደይ ለተዝጊ ኸኣ ምስ ሰዓባ፣ ምናልባት እቲ ለቕሶ ዝበሃል፣ እቲ መልቀስ ዝበሃል ናይ ኣቦይ እምባየ ዝመሰሎም ብዙሓት ነይሮም እዮም። እወ፣ እቲ ናይ ስድራና ጥቓን ጥቓን ስለ ዝኾነ፣ ናይቲ ሓደ ሰብ ከይበጽሖ ከሎ ናይቲ ሓደ ኣርኪብዎ። ሕጂ እቲ መጀመርታ ምናልባት ናይ ኣቦይ ከሎ፣ ናይ ኣደይ ከሎ ናይ ኣቦይ ይመስሎም ነይሮም። እንታይ ኣደይ ድሓር ከይዳ፣ ገሊኡ ከይሰምዐ ስለ ዝጸንሐ ደንጉዩ ዝመጸ፣ ኩሉ እቲ ብዝኾነ መንገዲ ከይሰምዐ ዝጸንሐ ሲ ድሓር ዝመጸ ሰብ ነይሩ። እና ነቲ ዳሕራይ ዝመጸ ሕጂ ናይ ክልቲኦም ይሰሚዑ ምስ መጸ። ሕጂ ሰብ ይስንብድ ነይሩ። ማለት ናይቲ ሓደ ኢልና ኢና ንሕና መጺና እምበር፣ እቲ ሓደ ከምዚ ከም ዘጓነፈ ደኣ መዓስ ሰሚዕና ናይ ስድራ። ናይ ኣቦይ እምባየ ኢና ሰሚዕና እምበር፣ ናይ ኣደይ ለተዝጊ ደኣ ዘይሰማዕና ዝበሉ ሰባት እውን ሓደ ክልተ እቲ ሽዑ ግዜ ነይሮም። ሕራይ ደጎል፣ ብርክት ዝበሉ ውሉዳት ከም ዝፈረዩ ኢና ንፈልጥ። እንታይ ጽልዋ ገይሮም ብዘይካ ኣብዚ ናትካ ክትጠቕሰልና ጸናሕካ? ወል፣ ልክዕ ከምዚ ናተይ ኩላቶም ብስድራ ተኾስኪሶም ስለ ዝዓበዩ፣ ኣነ እውን ካብኣቶም ዋላ እኳ እንተኾንኩ፣ ንሳቶም እውን ኩሎም ተመርዕዮም ሓዳሮም ገይሮም ኣብ ዘለውዎ ዓዲ ሰላምን ፍቕርን እዩ ዘለዎም። ጽቡቕ ህይወት ኣለና። ካብዚ ናይ ወለድኻ ክቱር ፍቕሪ እሞ ጽልኡን ኣብ ግምት ብምእታው እንታይ ትብል ንኻልኦት? እንታይ እዩ እቲ ናይ ወላዲ፣ ኩሉ ግዜ ወላዲ ኣይርከብን እዩ። ወላ እኳ ዕድመ ናይ እግዚኣብሄር ኮይኑ እንተድበሃል ተገበረልካ፣ ወላዲ ኣብ ገዛኻ ኮፍ እንተበለ ዋላ ኣብ ዓራት እውን ማሙቕ እዩ። እቲ ናይ ወላዲ ኸስ ናይ ብሓቂ ካብ ገዛ ምስ ከደስ የቑርረካ እዩ። ሕጂ ብዝተኻእለ መጠን ንወለድኻ ምኽባር፣ ንወለድኻ ምስ ከዱ ይኮነን እቲ ኩሉ ነገር ክግበር ዘለዎ፣ ከለዉ እቲ ክብረት፣ እቲ ክኾንዎ ዘለዎም፣ ክረኽብዎ ዘለዎም ብዝተኻእለ መጠን ሂብካ እንድሕር ደኣ ተፋኒኻ፣ እስኻ እውን ጽባሕ ንግሆ እቲ ናይ ወላዲ ኮይኑ ኤኤይ ንብል ንኸውን፣ ካብኡ ሓሊፍካ ግን ሕማቕ ስምዒታት ክስምዓካ ብድሕሪ ስድራኻ ኣይክእልን። ኩሉ ግዜ ብናይ ወለዲ እንድሕር ትኸይድ ኮይንካ፣ እስኻ ብናይ ወለዲ ተቐጺዕካ እንድሕር ትኸይድ ኮይንካ፣ ወለድኻ እውን፣ እቶም ደቅኻ እውን ናይ መን ክወስዱ፣ መን ዘዕበዮም ክብሉ፣ በቲ ናትካ ኣተዓባብያ ስለ ዝኸዱ፣ ኩሉ ግዜ ክብሪ ናይ ወላዲ ክህልወካ ኣለዎ። እቲ ድሕሪኻ ዘሎ ወይ ምንኣስካ ዘሎ ጎረቤትካ ይኹን ደቅኻ ይኹኑ እንተድበሃል ከዓኒ፣ በቲ ናትካ ተጸልዮም እዮም ዝኸዱ። እና ኣብ ወላዲ ዘለዎ ክብሪ ፍሉይ ክብሪ ዓይነት ክህልዎ ኣለዎ ናይ ወላዲ። ኣብ ኣተዓባብያኻ ኸዓ እሱ እዩ ሽምካ መንነትካን ዝገልጽ። እሞ ኣዚና ነመስግነካ ደጎል። ኦኬ፣ የቐንየለይ ዮናስ፣ thank you። ዓርከይ።